ንምንታዩ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንጻድቃን በኣባጊ ንሓጣን ከዓ በኣጣል ዝመሰሎም ነዚ ክንፈልጥ ናይ ኣባጊዕን ናይ ኣጣልን ተፈጥሮ ምፍላጥ ኣገዳሲ እዩ። ስለዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንጻድቃን በኣባጊ ንሓጣን እውን በኣጣል ዝመሰለሉ ቀዳማይ ምክንያት ኣባጊ ድምፂ ናይ ጓሰአን ዝፈልጣን ንዕኡ ዝኽተላን ከምኡውን ካብ ኣራዊትን ካልኦት ሓደጋታትን ንድሕነተን ኣብ ጓሰአን ዝምርኮሳን እየን። ጻድቃን እውን ድምፂ ናይ ኣምላኾም ካብ ቤተ ክርስቲያን ካብ መጻሕፍቲ ካብ መምሃራን ዝሰምዑን ንድምፂ ኣምላኾም ኣለልዮም ዝኽተሉን ካብ ፈተናታት ናይ ዲያብሎስን ናይ ዝዓለምን ንምድሓን ኣብ ፈጣሪኦም ዝምርኮሱን ስለ ዝኾነ እዩ። ብኣንጻሩ ከዓ ኣጣል ምስ ድምፂ ጓሰአን ከም ኣባጊዕ ዝምድና የብለንን። ሓድሽ ነገር ምፍታን ዝፈትዋ ሓጹር ዝዘላ ገረብ ዝሓኹራ ብዝተመርሕኦ ዘይኮነ ብዝደልዮ ዝኸዳ ከምኡውን ኣብ መዓልታዊ ናብረአን ኣብ ጓሰአን ዘይውከላ ብፍሉይ ንመጥቃዕቲ ኣራዊት ዝተቓልዓ እየን። ከምኡ ከዓ ሓጥኣን ድምፂ ኣምላኾም ማለት ድምፂ ቤተ ክርስቲያን ቀለም መጻሕፍቲ ቃል መምሃራን ዘይሰምዑን ዘይክተሉን ፈጣሪ ብዝመርሖም ዘይኮነስ ደስ ብዝበሎም ዝኸዱ ካብ ሓጢኣት ንዝሕልዎም ናይ ሕጊ ሓጹር ዘሊሎም ሓድሽ ዓለማዊ ነገር ምፍታን ዝፈትዉ ኣብ መዓልታዊ ናብርኦም ኣብ ኣምላኾም ዘይውከሉ እዮም። እቲ ካልኣይ ምኽንያት ጻድቃን በኣባጊዕ ሓጥኣን እውን በኣጣል ዝተመሰሉሉ በጊዕ ብጭራኣ ሕፍረታት ትሽፍን እያ። ጻድቃን እውን ንሓጢኣቶም ብንስሓ ንሓጢኣት ሓዎም እውን ብትዕግስቲ ይሽፍኑ እዮም። ብኣንጻሩ ከዓ ኣጣል ብጭረአን ሕፍረተን ኣይሽፍናን እየን። ከምኡ ከዓ ሓጥኣን ንሓጢኣቶም ብንስሓ ንሓጢኣት ሓዎም ብትዕግስቲ ኣይሽፍኑን ስለ ዝኾነ እዩ። እቲ ሳልሳይ ምኽንያት ከዓ ኣባጊዕ ክኸዳን ከለዋ ክበልዓን ከለዋ ናብ መሬት እንዳጠመታ እየን ዝነብራ። ከምኡውን ጻድቃን ኣብዛ ዓለም እዚኣ ክነብሩን ከለዉ መሬት ኢኻ እሞ ናብ መሬት ክትምለስ ኢኻ ዝብል ናይ ኣምላኾም ቃል እንዳዘከሩ ብትሕትና ኣብዚ ዓለም እዚ ዕለተ ሞቶም ከይረስዑ ስለ ዝነብሩ እዩ። ብኣንጻሩ ግን ኣጣል ክኸዳን ከለዋ ክበልዓን ከለዋ ናብ ቅድሚት ናብ ላዕሊ እንዳረኣያ እየን ዝኸዳ። ሓጥኣን ከዓ ኣብዛ ዓለም ክነብሩ እንከለዉ ከምዘይሞቱ ዕለተ ሞቶም እንዳረስዑ ብዘለዎም ተመስገን ከይበሉ ብትዕቢት ላዕሊ እንዳጠመቱ ስለ ዝነብሩ እዩ። ካብ ብዙሕ ብውሑድ እዘን ሰለስተ ምኽንያታት ርኢና ኣለና። ክርስቶሳውያን ሎሚ ንሕና ከመይ ኢና ነብር ዘለና? ከም ኣባጊዕ ወይስ ከም ኣጣል? ናብራና ክንፍትሾ ኣለና። ከምቲ ጎይታ ኣብ ቅዱስ ወንጌል ዮሃንስ ምዕራፍ 10 ፍቕዲ 27 እተን ኣባጊዐይ ግና ድምፀይ ሰምዓ እየን ኣነ ከዓ የለልየን ንሳተን እውን ይስዕባኒ ዝበሎ ድምፂ ናይ እግዚኣብሔር ኣምላኽና ንሰምዕ ዶ ኣለና? ድምፂ ቤተ ክርስቲያንና ንሰምዕ ዶ ኣለና? ንቅዱስ ኣምላኽና ብቅድስና ዶ ንስዕቦ ኣለና? ከምኡ እንተደኣ ኮይኑ ብየማን ኣምላኾም ጠጠው ካብ ዝብሉ ናይ ጎይታና ኢየሱስ ክርስቶስ ኣባጊዕና ማለት እዩ። ንሓጢኣትና ብንስሓ ንሓጢኣት ኣሕዋትና ብትዕግስቲ ንሽፍን ዶ ኣለና? እወ እንተደኣ ኮይኑ መልስና ንዑናባይ ምዝባሃሉ ጻድቃን ክንከብር ኢና። ግን ምናልባት ንሓጢኣትና ብንስሓ ንሓጢኣት ኣሕዋትና ብትዕግስቲ እንተደኣ ዘይንሽፍን ሃሊና ንሕና ናይቲ ሕያዋይ ጓሳና ክርስቶስ ኣባጊዕ ኣይኮንናን። ስለዚ ናይ ንስሓ ማዕጾ ናይ ምሕረት ማዕጾ ከይተዓፀወ ናብቲ መሓሪ ኣምላኽና ክንምለስ ይግባአና።